ما زلت في دفاتري، دفاتري قصيدة، وفي ظلال أعيني كشمعة جديدة، وفي ظلال أعيني كشمعة جديدة. ما زلت مثل وردة الربيع يا وحيدة. إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب. بسم الله الرحمن الرحيم، والصلاة والسلام على نبينا محمد وعلى آله وصحبه أجمعين. ክቡራት ሰማዕትና ናይ ተኸታተልቲ ቴሌቪዥን ሰላም፣ ከመይ ቀኒኹም? ኣሰላሙ ዓለይኩም። ከምኡ እውን ምሳይ ሸኽ ብርሃን ስዒድ ኣብ ስቱድዮ ኣሎ። ሰላሙ ዓለይኩም ሸኽ ብርሃን። ወዓለይኩም ሰላም ወረሕመቱላሂ ወበረካቱ። እንኳዕ ደሓን ኣላህ ይሰልመክ፣ ባረከላህ ፊክ። ከምኡ እውን ብቪድዮ ኮል ምሳና ኣሎ ሸኽ መሓመድ፣ ሸኽ ዓብዱልዓሊም ኢድሪስ፣ ይቕሬታ። ክንምለስ ኢና እንሻኣላህ። ናይ ሎማዓንቲ ዛዕባና ጽንሑ ወይ ከዓ ሓሲብኩሞ ክትጸንሑ ምስቲ ናይ ሎማዓንቲ ዘለና ብጣዕሚ ዝዓበየ ጉዳይ ሒዝና ኣለና ማለት እዩ። ናይ ሎሚ ሰሙናዊ መደብና ዛዕባታት ኤርትራ፣ እስልምና ብዛዕባ ዝሙትን ኣመንዝራነትን እንታይ ይብል፣ ከምኡ እውን ምስፍሕፋሕ ዝሙት ወይ እንቲሻር ፈዋሒሽ ዝበሃል ከመይ ምዃኑ ክንርኢ ኢና። እስልምና ብዛዕባ ምስፍሕፋሕን ዝሙት እንታይ ይብል ኢልና፣ እስልምና ምንዝርና ከይሰፍሕ ዝቃለስ ሃይማኖት እዩ። ናይ ዘማዊ መቕጻዕቲ እንታይ እዩ? ኣብዚ ግዜ እዚ ብፍላይ ድማ ዝምውና ዝበዝሓሉ ኮይኑ፣ ዝዘመወ ሰብ ብመቕጻዕታዊ ሕጊ እስላማዊ ስለ ዘይረኽቦ እንታይ ክገብር ግብኦ? ዝተመርዓወ ዘይተመርዓወን ሓደ ዓይነት መቕጻዕቲ ድዩ ዘለዎም? ከምኡ እውን ዝምውና እንተበዚሑ ወይ ግልጺ እንተኾይኑ እንታይ መቕጻዕቲ ካብ ኣላህ ስብሓነ ወተዓላ ይመጽእ ዝብል ክንርኢ ኢና ማለት እዩ። ስለዚ ነዚ ዛዕባ እዚ ኣልዒልና ሎሚ ዝዓደምክዎም ምሳይ ኣለዉ። ኣብ ስቱድዮ ከም ዝበልኩኹም ሸኽ ብርሃን ስዒድ ኣሎ። ከምኡ እውን ካብ ስቱድዮ ወፃእ ሸኽ ዓብዱልዓሊም ኢድሪስ ኣለና። ዓብዱልዓሊም ኢድሪስ፣ ሸኽ ዓብዱልዓሊም ኢድሪስ፣ كيف حالك? ከመይ ትኸውን? ስማዕ ኣሎ? ሰላም ዓለይኩም። ኢንሻኣላህ ስማዕ ኣሎ። ኣልሓምዱሊላህ ጽቡቕ። ከመይ ኣለኹም ንስኻትኩም? መርሓባ ኣቡ ሃጀር፣ ሰላሙላህ ዓለይክ። الله يسلمك، بارك الله فيك. السلام الله وبركاته شيخنا. اشتقنا لك يا أخي، وين أيامك؟ والله نحن أكثر يا حبيبي. إن شاء الله. الله يسلمك. እንኳዕ ደሓን መጻኻ፣ بارك الله فيك. الله يسلمك. ክቡራት ተኸታተልቲ ናይዚ መደብ፣ ምናልባት ብዋትስኣፕ ዝኾነ ዓይነት ርእይቶ ተለኩም ክትጽሕፉልና ትደልዩ፣ 00447947831417 ኢልኩም፣ ከምኡውን ብሳተላይት ትርእይዎ፣ 11551፣ 11551 ኢልኩም ኣብ ሳተላይት ቴሌቪዥን ክትርእይዎ ትኽእሉ ኢኹም። ኣብ ቨርቲካል 20፣ ኣብ ቨርቲካል ማለት እዩ። ይቕሬታ፣ ኣዳም ሶኒ ምሳኹም ዘለኹ ክሳብ መወዳእታ ምሳና ክትኮኑ ይዕድመኩም። ሸኽ ብርሃን፣ እንኳዕ ደሓን መጻኻ። ናይ ሎማዓንቲ ምናልባት ፍልይ ዝበለ ክኸውን ይኽእል እዩ። ምስቲ ናይ ኣብዚ ዓለም እዚ ሕጂ ሰፊሑ ዘሎ፣ ቀደም እውን ነይሩ፣ ኣብ ግዜ ሰይድና ሉጥ እውን ናቱ ዝኾነ ናይ ዚና ጉዳይ ነይሩ። ዓለምሲ ካብዚ ዓይነት ሕማቕ ተግባራት እዚ ዳርጋ ኩሉ ግዜ ዘሎ ኣብ ዝኾነ ሃገር እውን ዝርከብ ነገር ስለ ዝኾነ፣ እስልምና በቲ ናቱ ሕጋዊ ሕጊ ሂቡ እዚ ጉዳይ እዚ ከመይ ክፍታሕ ከም ዝኽእልን ከመይ ገይሩ ክቃለሶ ከም ዘለዎ ወዲ ሰብን ዝተንተነ ሃይማኖት እዩ እስልምና። ስለዚ ናይ ሎሚ ንሪኦ ምናልባት ብዛዕባ ምስፍሕፋሕ ዝሙት፣ ዝሙት ዝስፋሕፋሕ ኣብ ዓለም ዘሎ ብዛዕባኡ፣ ብዛዕባ እስልምና እንታይ ይብል መጀመርታ፣ ካልኣይ ከዓ መጀመርታ እቲ ቃላት ንገዛእ ርእሱ ዝሙት ዝበሃል ወይ ከዓ ዚና ዝበሃል እንታይ እዩ? እዚ እንድሕር ነጊርካና ምናልባት ብኡ ክንጅምር እሞ ቀስ እናበልና እውን ናብቲ ቀንዲ ክንኣቱ። بسم الله الرحمن الرحيم. الحمد لله رب العالمين. والصلاة والسلام على نبينا محمد وعلى آله وصحبه ومن اهتدى بهداه واقتفى أثره بإحسان إلى يوم الدين. السلام عليكم ورحمة الله وبركاته. وعليكم السلام. የመስግነኩም፣ ነዚ ትሕዝቶ ሒዝኩም ንዓይ ብምዕዳም ረቢ ስብሓነ ወተዓላ ይልምን ኣብ ሚዛን ሓሰናትኩም ረቢ ክገብሮ። ኣሚን። ካልኣይ ድማ ብዛዕባ ዝሙት ወይ ዚና፣ ብዛዕባኡ ኣብ ክቡር ሃይማኖትና እንታይ ወሪዱ፣ ወቲ ዚና ወይ ዝሙት ንብሎ ከዓ እንታይ ትርጉሙ፣ ከመይ ዓይነት ይሪኦ እቲ እስልምና። ዚና ብዓይኒ እስልምና ሓደ ካብቲ ዓብዪ ዘንቢ፣ ከቢራ ምን ከባኢር ዝኑብ፣ ዓብዪ ተንኮል ከም ምዃኑ ሳልሳይ ደረጃ ከም ድሓዘ የረጋግጽ። ሰይድና መሓመድ ሰለላሁ ዐለይሂ ወሰለም ቅድሚኡ እውን ኣብ ክቡር ቁርኣን ከሪም ረቢ ስብሓነ ወተዓላ ኢሉ፣ ክዝክሩ እንከሎ ብዛዕባ እቶም ብጀካ ንረቢ ንኻልእ ዘይግዝኡ ይብል ክቡር ጎይታ፣ والذين لا يدعون مع الله إلها آخر ولا يقتلون النفس التي حرم الله إلا بالحق ولا يزنون። በኣር ቀዳማይ ነገር ንረቢ ስብሓነ ወተዓላ ተደይኮነ ንኻልእ ከይተምልኽ፣ ላን ሽርኪ እቲ ዓብዪ ዘንቢ እዩ። ሳልሳይ ከዓ ሰብ ደም ምፍሳስ ምቕታል ካልኣይ ዘንቢ ኮይኑ ይርከብ ወይ ሳልሳይ። في حديث النبي عليه السلام في صحيح مسلم وبخاري، سيدنا محمد عليه السلام ይብልና اتقوا السبع الموبقات፣ መጀመርያ ኢሎም الإشراك بالله والسحر وأكل الربا والزنا። ወይ ከዓ الزنا وأكل الربا። ካብቶም ዓበይቲ እዩ ማለት እዩ። እዋ፣ ካብቲ ዓበይቲ ፋሕሻ ኮይኑ ይርከብ። ኣይናይ ሕጂ እቲ ዚና፣ ዚና ማለት ሓደ ሰብኣይ ንዘይትሕልለሉ ሰበይቲ ስጋዊ ርክብ ምስኣ ምግባር። ስጋዊ ርክብ። ስጋዊ ርክብ ከዓ ክብሉ ከለዉ ዑለማ እቲ ዚና ዝበሃል ሓድ ዘለዎ እቲ ናቱ ኣብቲ ናታ ክርከብ። እቲ ናቱ ኣብቲ ናታ። ኣቱ ከምዚ ኢሎም ዑለማ ኣግሊጾም ክነግሩና ከለዉ ምእንትን እቲ ሓድ ናይ ሸርዒ ክወርዶ እንከሎ ነቲ ሰብኣይ ሕማቕ ዝገበረ ወይ እታ ሰበይቲ ሕማቕ ዝገበረት ምእንትን ርግጽ ኮይኑ ንክርከብ። ሊዛሊክ ከምዚ ገይሮም ፋሒሽ ዝኾነ ዘረባ ይዛረቡ ዑለማ ከብርሁ ንኸፍልጡ። ንምሳሌ እንተ ደኣ ስዒምዋ ወይ ተሓቒፍዋ ወይ እሳ ተስዒማ ተሓቒፋ ብደይ ስጋዊ ርክብ እዚ ዚና ኣይሕሰብን እዩ። እወኒ። ላኪን እቲ ዚና ዝሕሰብ ብልፍዕል እቲ ናቱ ኣብቲ ናታ፣ ወልዕያዙ ቢላህ ምስ ተራኸቡ እዚ እዩ እቲ ከምቲ ከዓ ዝብሉ፣ ያኒ التقى الختانين ክኣብሉኻ። እቲ ኺታን፣ እቲ ናይ ሰብኣይ ዝተኸንሸበሉ ቦታ፣ እታ ሰበይቲ ከዓ ዝተኸንሸበትሉ ቦታ። እዚ እቲ ዚና ሙሓረም፣ ብዲን ናይ እስልምና ዝተሓረመ ማለት እዩ። እዚ ዚና ድማ ኣብ ሰለስተ ሸራኢዕ ረቢ ዘውረዶ፣ ሸሪዓ ናይ ሙሳ፣ ሸሪዓ ናይ ዒሳ፣ ሸሪዓ ናይ ሙሓመድ ሰለላሁ ዐለይሂ ወሰለም ክልኩል እዩ። ክልኩል እዩ። ኣብ ናይ ሃይማኖት ናይ ኣያሁድ ክልኩል ትረኽቦ፣ ኣብ ሃይማኖት ናይ ክርስትያን እውን ክልኩል ኢኻ ትረኽቦ። ቅድሚ ሰይድና ሙሳ ወይ ቅድሚ ሰይድና እብራሂም ብቅድሚኦምን ኩሉ ክልኩል እዩ። ክልኩል እዩ። እወኒ። ካብዚ ዝኸፍእ ስለ ዘየለ፣ ወልዕያዙ ቢላህ ረቢ ስብሓነ ወተዓላ ከልኪልዎ። ይብል ክቡር ጎይታ ኣብ ክቡር ቁርኣኑ፣ ولا تقربوا الزنا إنه كان فاحشة وساء سبيلا። እዋ፣ ولا تقربوا الزنا ኢሉ። وسيدنا محمد صلى الله عليه وسلم اتقوا السبع الموبقات، الإشراك بالله والسحر والزنا وأكل الربا ኢሉ ሸውዓተ ዘኪርወን ማለት እዩ ሰይድና መሓመድ ሰለላሁ ዐለይሂ ወሰለም። ከምኡ እውን ኣብ ዝሙት ዝኣትዉ ሰባት ወልዕያዙ ቢላህ ዓብዪ ዓዛብ የውም ኣልቅያማ ይጸንሖም። ቀዳማይ ቅድሚ የውም ኣልቅያማ ከዓ ኣብ ቀብሪ ዓብዪ ዝኾነ ዓዛብ ድማ ኣለዎም። እሱ ከዓኒ ንሳቶም እቶም ኩሎም ኣብ ዝሙት ዝኣተዉ ዚና ዝገበሩ ቀብሮም እቱ ምስ በሉ ከም ጉድጓድ ዓይነት ተኑር፣ ጉድጓድ ዓይነት ሓዊ ዘለዎ ዝተኣጎደ ኣብኡ ይጥበሱ። ሕጂ እቲ ሓዊ እንተ ደኣ ኣጸቢቑ ጉሂሩ የእውዩ ይብሉ። እንተ ደኣ ንኸዓ ዝግ ተይሉ ከዓ ዝግ ይብሉ። እዚ ኣብ ቀብሪ እዚ ዓዛብ እዚ ይወርዶም፣ ነስኣል ላህ ኣልዓፊያ ወሰላማ። ኣብ ገለ ገለ ሓዲስ እውን እቶም ሰብኡት ብእግሮም ይጥንጠሉ፣ እተን ኣንስቲ ከዓ ወልዕያዙ ቢላህ ይንጥልጠላ። ወካብ ነፍሰን ድማ ሕማቕ ዝኾነ ፈሳሲ ይወፅእ ካብኣተን። ነስኣል ኣላህ ኣልዓፍየ ወሰላማ። እዚ ዓዛብ እዚ ይፅበዮም ኣሎ ማለት እዩ። እቶም ኣብ ዝሙት ኣብ ዚና ዝኣትዉ። ከምኡ እውን እዚ ጥራይ ኣይኮነ መቕፃዕቲ። ሰይድና መሓመድ ሰለላሁ ዐለይሂ ወሰለም ይብሉና፣ ዕፉ ተዕፉ ኒሳእኩም፣ ዕፉ ተዕፉ ኒሳእኩም። ንስኻትኩም ድሕን ዓፊፊ እንተ ደኣ ኮንኩም፣ ገለ ሰባት እንተ ደኣ ደይተብሉ ተኾንኩም፣ ረቢ ስብሓን ወተዓላ ንዓኻትኩም ይሕልወኩም፣ ንንስኹም ከዓ ንደቅኹም ድማ ይሕልዎም። ኣማ ኣብ ምንዝርናን ኣብ ዝሙትን ኣብ ዚና ዝኣተወ፣ ወልዕያዝ ቢላ፣ ቀዳማይ መቕፃዕቲ ዝወርዶ ኣብ ቤተሰቡ እዩ። እማ ወልዕያዝ ቢላ ሰበይቱ ትጋገ፣ ወይ ወልዕያዝ ቢላ ደቁ ወዘተ ይጋገያ ማለት እዩ። ከምቲ እሱ ካልእ ገዛ ዝፀየቐ፣ ካልእ ዕርዲ ሰብ ዝፀየቐ፣ ረቢ ድማ ስልጠሉ፣ ዕርዱ ከዓ ይፅየቕ። እዚ ዓብዪ መቕፃዕቲ ይጓነፍ ኣሎ። ኣማ ኣብ መንጎ ፋሒሻን ዚናን እንታይ እዩ ትርጉሙ ኢልካ ድሓተትካ፣ ፋሒሻ ዝኾነ ማዕስያ፣ ከቢራ ምን ከባኢር ፋሒሻ ክበሃል ይኽእል እዩ። ፋሒሻ ክበሃል ይኽእል እዩ። ከም ዚና፣ ከም ሊዋጥ፣ ከም ይዕበይ ይንኣስ ዑለማ ንፋሒሻ፣ ንማዕስያ ፋሒሻ ይብልዎ። ኣማ ዚና ተይልና፣ ዚና ፍሉጥ እዩ፣ ደይናትካ ምቕራብ ማለት እዩ። ፋሒሻስ ንኩሉ ኣጠቓሊሉ ንኩሉ ኣጠቓሊሉ ሕማቕ ነገራት ንማለት። እወን ሕጂ ካብቲ ዝበርትዕ ፈዋሒሽ ከዓ እንታይ እዩ? እሱ እዩ እቲ ዚና፣ እቲ ሊዋጥ፣ ሰብኣይ ንሰብኣይ ክጋበሩ፣ ወልዕያዙ ቢላህ፣ ሰበይቲ ንሰበይቲ እውን ሕማቕ ነገራት ክገብሩ። ሕማቕ ክገብራ ድማ፣ እዚ ከዓ ኩሉ ፋሒሻ ይበሃል። ናዓም። ወረቢ ስብሓን ወተዓላ ኩሉ ፈዋሒሽ ከልኪልና፣ ወዘሩ ዛሂረ ልኢስሚ ወባጢና ኢሉ ረቢ ስብሓን ወተዓላ ኩሉ እቲ ኣልኢስም ፋሒሻ እንድዩ። እሱ ከዓ ረቢ ስብሓን ወተዓላ ከልኪልና፣ ሕቡእ ይኹን ብጋህዲ ይኹን ክንገድፎ። ናዓም። ስለዚ እቲ ዝኸፍአ ዝበርትዐ ማዕስያ ድሕሪ ሽርክ ቢላህ ወስሕር ዚና ኮይኑ ይርከብ። መቕፃዕቲ ናቱ እውን ከይዘከርክዎ ክሓልፍ ኣይግብኣንን። ዝኾነ ማዕስያ ፋሒሻ እንድሕር ደኣ ፋሕ ተይሉ፣ ረቢ ስብሓን ወተዓላ ሕማቕ መንግስቲ ነቶም ሕማቕ ዝገበሩ ይስልጠሎም። ሕማቕ መንግስቲ፣ ያኒ፣ ኢላ ካብቲ ዝበልዎ ሰይድና መሓመድ ሰለላሁ ዐለይሂ ወሰለም፣ ወማ ነሸረ ቀውሙን ፋሒሸተን ኣው ማ እንተሸረት ፊ ቀውምን ፋሒሻ ኢላ ሰለጠ ላሁ ዐለይሂም ጀውረ ሱልጣን፣ ኣው ከማ ቃለ ሰለላሁ ዐለይሂ ወሰለም። እቲ ጀውረ ሱልጣን እንድሕር ደኣ ፋሒሻ ኣብዚሖም ወዘካት ኣብዮም፣ ረቢ ስብሓን ወተዓላ ይስልጠሎም ሕማቕ መንግስቲ። ጠይብ፣ ናብ ሸኽ መሓመድ ዓብዱልዓሊም ክንከይድ እሞ ምናልባት ክንሪኦ ናብ ሸኽ መሓመድ ዓብዱልዓሊም ምሳይ ኣለኻ? ኣሰላሙ ዓለይኩም። ስብሓንላህ፣ ባረከላሁ ፊክ። ወዓለይኩም ሰላም ወረሕመቱላህ። ክትሰምዕ ጸኒሕካ ምናልባት ምስዚ ሸኽ ብርሃን ክህቦ ዝጸንሐ ብዛዕባ ናይ ዝሙና ኣብ እስልምና፣ ኣይዋ። ከምዚ እንተ ደኣ ኮይኑ እቲ ናቱ ዘለዎ ጉዳይ ማለት እዩ፣ እቲ ጸገሙ ማለት እስልምና ነዚ ንብሎ ዘለና ሕጂ ኣጠቓላሊ ብኸመይ እዩ ተቓሊስዎ ክንብል ንኽእል? ዝሙና ከይሰፍሕ፣ ወዲ ሰብ ኣብ ሕማቕ ንኸይወድቕ እንታይ ዓይነት ቃልሲ እዩ ወይ እንታይ ዓይነት ሕግታት ገይሩ እዩ ወዲ ሰብ ካብዚ ጉዳይ፣ ካብዚ ሕማቕ ተግባራት ክገብር ዝገበሮ? الحمد لله رب العالمين، والصلاة والسلام على أشرف المرسلين سيدنا محمد وعلى آله وصحبه أجمعين. እቲ ጉዳይ ንሪኦ ዘለና እስልምና ናይ ዲን ኣልፊጥራ፣ እሱ ከዓ ናይቲ ወዲ ሰብ ከም ተፈጣጥርኡ ደድልዮ ነገራት ኣሎ፣ ድበልዕ፣ ድሰቲ፣ ከምኡ እውን ምምርዓው ሰበይቲ ማለት እዩ። ስለዚ እቲ እስልምና ነዚ ነገር ቅድሚ ኣብ ፀገም ምውዳቕካ መፍትሒ ገይረሉ፣ እሱ ከዓ ከም ኣፈጣጥርኡ ወዲ ሰብ ካልኣይቲ ፅምዲ ክትህልዎ ከም ዘለዋ ወይ ከዓ ጓል ኣንስተይቲ እውን ሓደ ሰብኣይ ከም ዘለዎ ማለት እዩ። ነዚ ነገር እዚ ከዓ ሕግታት ገይሩሉ፣ ከመይ ገይሩ ሰብ ብሰላም፣ ብሕጊ፣ ብክብረት ገይሩ ተሓባቢሩ ክነብር ነዚ ነገር እዚ ኩሉ ውፅኢሉ። ምክንያቱ እቲ ሰብ እንድሕር ደኣ ካብቲ ፊጥራ ናቱ ወይ ካብ ተፈጣጥርኡ ጠባዩ እንድሕር ደኣ ወፂኡ ክኸይድ ጀሚሩ ኣብ ጌጋ ክወድቕ ማለት እዩ። ከምቲ ረቢ ዝሓበረና ብዛዕባ ካልኣት ሃይማኖት ክዛረብ ከሎ ቅድሚ ሕጂ ዝነበሩ ማለት እዩ፣ ወራህባንየትን ኣብተዳዑሃ፣ ፈለስቲ ኮይኖም ግን ማ ረዓውሃ ሓቀ ሪዓየትሃ። ንምንታይ? ካብቲ ፈጣጥራ ናይ ወዲ ሰብ እዚ ነገር ዘድልዮ። ስለዚ እስልምና እዚ ነገር እዚ የድልየካ እዩ፣ ግን እቲ መገዲ ናቱ ከዓኒ በዚ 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 ክኸውን ኣለዎ ኢሉ ነዚ ነገር እዚ ገይርዎ ማለት እዩ። እዚ መገዲ እዚ ብኢድ ደቂ ሰባት ይኹን ወይ ብባህሊ ይኹን ወይ ብካልእ ምኽንያት ከተፅቦ ከለኻ እቲ ኣንፃር ናቱ እንታይ ይመፅእ ማለት እዩ? ዚና የንተሽር ማለት እዩ። እዚ ሓደ ካብቲ ናይ ፀገማት ናይ ምፅባብ ናይ ሕጋዊ መገዲ መርዓ ምግባር፣ ከም ማህር ይኹን ወይ ከም ካልኣት ክፀብብ ከሎ ማለት እዩ። ከምኡ ድማ ሕብረተሰባት ዝተፈላለዩ ካብቲ ፊጥራ ናቶም ክወፁ ከለዉ ከምዚ ናይ ሰውራታት ተራእዩ ዝነበረ ማለት እዩ። ደቂ ኣንስትዮ ብሓንጎለን እንዳፃወትካ ከም እስርቲ ኢኺ ዘለኺ ገለ ኢኺ እንዳበልካ ከተውፅኣ ከለካ መጨረሽኡ ኣብ ምንታይ ትወድቕ ማለት እዩ? ኣብዚ ሕማቕ ጉዳያት ዝትወድቕ፣ ወዲ ተባዕታይ እውን ኣብ ከምኡ ወድቕ ማለት እዩ። ነዚ ነገር እዚ ንክዕፆ ድማ ሓደ ሓደ ሰባት ኣለዉ፣ ብድኽነት ዝኣክል ዝወደቓ ወይ ዝወደቑ ኣለዉ ክኾኑ ይኽእሉ እዮም። ግን እዚ ነገር እዚ ፈውሱ እንታይ እዩ እንተኢልና፣ ነብሳ ካብቲ ናይ ወዲ ሰብ ፍጥረት ተገምጢልሉ ዘሎ እንታይ ኮይኑ ኣሎ ማለት እዩ? እቲ ሰብ ጓል ኣንስተይቲ በዚ ነገር እዚ ሰሪሓ ክትበልዕ ክትነብር ከላ እዚ ፀገም ይመፅእ ማለት እዩ። ነዚ ነገር እዚ ድማ ደውደቓ ብድኽነት ይኹን ወይ ብካልእ ይኹን፣ ግን ከ እቲ ታት ከማን ድወፅእ ኣብቲ ሃገር፣ ከም ቀረፅ ክትከፍል ወይ ግብሪ ክትከፍል ናይዚ ስራሕ እዚ ነብሳ ሸይጣ ንክትበልዕ ንክቲ ነዚ ነገር እዚ ንክዕፆ እንታይ ገይሩሉ ረቢ? ሓዳር ብቅልል ዝበለ መገዲ ብፎም መገዲ ከከም ክእለትካ ከመይ ጌርካ ሰላምን ብፅቡቕን ትነብር። እቲ ነገር ኣድላይ ኮነ ኩሉ ግዜ ታብ ገብራት እዩ። ኣብቲ ዕድመ ምስ ዝበፅሕ ሰብ እዚ መገዲ እዚ ክኽፈተሉ ኣለዎ። ስለዚ እቲ ዚና በዚ ገይሩ ከዓ ይዕፁ ማለት እዩ። እዚ ቀዳማይ ክኸውን ከሎ ኣብ ርእሲኡ ድማ እቲ እምነት ና ተውሒድ ኣልዓቂዳ ኣልኢማኑ ቢላሂ ጀለ ጀላልሁ ረቢ ጎይታ ፈጣሪ ሕጊ ናቱ ኣኽቢረ ንክኸይድ በቲ ላኢላሃ ኢለላህ ካብቲ ኩሉ ሕማቕ ነገራት ክትክልክለኒ ኣብ ፅቡቕ ነገራት ክትመርሓኒ እቲ ዓቂዳ ምስ ዝህሉ እምነት ምስ ዝህሉ ፍርሃት ጎይታ ረቢ ክህሉ ከሎ እዚ ነገር እዚ እንድሕር ገይረ ፅቡቕ ክረክብ እየ፣ እዚ ነገር እዚ ዝኸልከለኒ እንድሕር ፈፂመ ድማኒ ኣብ መቕፃዕቲ ናብ ሕማቕ ኩነታትን ክወድቕ ስለ ዝኽእል እዚ ነገር እዚ ኢሉ እቲ ወዲ ሰብ እንታይ ክገብር ኣለዎ ማለት እዩ? ናይ ፍርሃት ረቢ ኣሕዲሩ ካብቲ መገዲ ክርሕቕ ኣለዎ። ወላሁ ኣዕለም። ባረከላሁ ፊክ ሸኽ ዓብዱልዓሊም። ሸኽ ኣብዚኣ መወሰኽታ ኣላትኒ። እቲ ተዳቢር ናይ ምእንትን ወዲ ሰብ ኣብ ዚና ንኸይወድቕ እስልምና እንታይ ገይሩ ኢልካ ሓቲትካ። እወ ካብቲ ዝበሎ ሸኽ ዓብዱልዓሊም ከዓ ሽወያ ከዓ ክውስኽ፣ ረቢ ስብሓነ ወተዓላ ኣዚዝወን ደቂ ኣንስትዮ ክሕጀባ። እወ ይብል፣ ያ ኣዩሃ ነቢዩ ቁል ሊኣዝዋጅከ ወበናትከ ወኒሳኢ ልሙእሚኒን ዩድኒነ ዓለይህነ ምን ጀላቢብህን ዛሊከ ኣድና ኣን ዩዕረፍነ ፈላ ዩእዘይን። ወሰይድና መሓመድ ሰለላሁ ዐለይሂ ወሰለም ኢሎም፣ ኣልመርኣ ኢዛ ኸረጀት እስተሽረፍሃ ሸይጣን። ስለዚ ጓል ኣንስተይቲ ኩሉ ሻዕ ሸይጣን ስለ ኣብ ዓይኒ ሰብኣይ ስለ ዘፀብቓ፣ ስለ ኣፀቢቑ ድማ ስለ ዘብርሃ፣ ሰይድና መሓመድ ወረቢ ስብሓነ ወተዓላ ኣዚዞም ክትሕጀብ። ሕጂ ናብቲ መንገዲ ዚና ዝወስድ ኩሉ ነገራት ማለት እቲ ክጠዋት ዘሎ ናብኡ ወላ ንዕኡ እውን ተቓሊሶ እስልምና። ጠብዓን ወላ ተቅረቡ ዚና ኢልና ክቡር ጎይታ ኩሉ ነገር ናብ ዚና ዘቐርብ ከልኪሉ። ሕጂ ጥራሓ እንድሕር ወፂኣ ንሳ ኣቲማ። ጓል ኣንስተይቲ እንድሕር ደኣ ጨጉራ ከፊታ፣ ኣፍልባ ከፊታ፣ ስረ ገይራ፣ ነፍስውነታ ኩሉ ወፂኣ ከምዚ ኢላ ትወፅእ እንከላ፣ እዚኣ ዝኾነ ሰብኣይ ዝረኣያ ብኣኣ ዝተሰምዖ፣ ብኣኣ ዝተሰምዖ፣ ንሳ ዘንቢ ናይ ሰብኣይ እዚ ሒዛ ኣላ ማለት እዩ። ንሱ ከለዎ። እወ፣ ንሱ ድማ ኣለዎ ዘንቢ። ንሱ ናቱ ዘንቢ ኣለዎ። غض البصر ክገብር ዝግብኦ። غض البصر ክገብር ዝግብኦ። ላኪን ኣይገበረን ንሱ። ንሳ ድማ ስለ ጥራሓ ወፂኣ ስለ ዝወፀት፣ ኣብቲ ዘንቢ ኣትያ ኣላ። ሕጂ ደቂ ኣንስትዮ ኣሕዋትና ረአየ ነዚ ኩሉ ብደይ ሒጃብ ዝወፃ፣ ነዚ ኩሉ ሰብኡ ተሰኪመን ዘንቢ ክመታ እንከለዋ፣ ክንዲ ምንታይ መቕፃዕቲ ይፅበየና ኣሎ ካብ ረቢ ስብሓነ ወተዓላ ማለት እዩ። ከምኡ እውን ረቢ ስብሓነ ወተዓላ ኣዚዝና፣ እንዳ ሰብ ክንኣትው እንከለና፣ ፍቓድ ክንሓትት፣ ስቕ ኢልካ ኮንካን እንዳ ሰብ ትኣቱ። ንምንታይ? ለኣኑ ጓል ኣንስተይቲ ምናልባት ሕማቕ ክዳን ተኸዲና ትኸውን፣ ጥራሓ ትኸውን፣ ወይ ድማ ሰብኣይ። ስለዚ ግዴታ ይኸውን ክነስተኣዝን። እዚ ከዓ ምእንትን ካብቲ ዚና ንኸይወድቕ። ምናልባት ሰብኣይ ተኣትዩ ጓል ኣንስተይቲ ተሪኡ ምምኪን ኣብ ሕማቅ ክወድቕ ይኽእል። እዎ። ከምኡ እውን እቲ መልክዕ ናታ እውን ሓታ ቤተሰባ ኣብ ሕብረተሰባ መልክዕ ናታ እውን ከተርኢ የብላን ኢላ ንሰብኣያ። ولا يبدين زينتهن إلا لبعولتهن ኢሉ ክቡር ጎይታ። እዎ። ሓታ እቲ ጓል ኣንስተይቲ ኣካዳድና ናታ እዎ። ኣብ ቅድሚ ሰብኣያን ኣብ ቅድሚ ቤተሰባን ንበይኑ እዩ። እዎ። ያዕኒ መሰለን ሓወቦታታ፣ ኣኮታታ ስረ ተኸዲና ቀጥ ዝበለ ነፍሳን ስውነታን ቅርፃን ዘርኢ እዚ ኩልኩል እዩ። እዎ። ሓወቦሃ ክጋገ ክእል እዩ። ኣኮታታ ክጋገዩ ይኽእሉ እዮም። ሓታ ኣሕዋታ ዓበይቲ ተልዮማ እውን ክጋገዩ ይኽእሉ እዮም። ወዚ ድማኒ ኣይሕባእን እዩ። ክንደይ ፈሳድ ተረኺቡ ኣሎ፣ ኩሉ ሰብ ዝፈልጦ። እዎ። ኩሉ ሰብ ዝፈልጦ፣ ንሳቶም እውን ዝፈልጥዎ ክንደይ ፈሳድ ተረኺቡ። እዚ ብሰንኪ ረብኻ ደይ ምፍራሕ። ኣማ ኣብ ቅድሚ ሰብኣያ ግዴታ ይኾና ንሳ ጸቢቓ መልኪዓ ኣቢላ እቲ ዝከኣላ መልክዕ ንሰብኣያ ከተርእዮ ይግብኣ። ለኣኑ ንሱ እዩ ክዳና፣ ንሳ እያ ክዳን። هن لباس لكم أنتم لباس لهن። እዎ። እቲ ተረኺቡ ዘሎ ዓክስ እዩ ተረኺቡ ዘሎ ኣደምሱን ሓወይ። ኣብ ቅድሚ ሰብኣያ ዛንቱር ማንቱር ትኸውን፣ ገፈፈፍ ትብል፣ ኣይትጽብቐሉ፣ ኣይትመልክዐሉ፣ ኣይትክድነሉ። ርኢኻ ኣለኻ? እማ ክትወፅእ እንከላ ተጸባቢቓ ኣቢላ መርዓት ኮይና ትወፅእ። እዚ ስራሕ ናይ ሸይጣን እዩ። لذلك ዚና እንዳበዝሐ ይኸይድ። نسأل الله السلامة والعافية። ናም። ከምኡ እውን ረቢ ስብሓን ወተዓላ ሓሪምዎ ኸልዋ። ምስ ጓል ኣንስተይቲ እዚኣ ጓል ኣሞያ፣ እዚኣ ጓል ሓትነ ኢልካ ኮፍ ኢልካ ክትብል ደይትሕልለልካ፣ እዚ ረቢ ስብሓን ወተዓላ ከልኪልዎ እዩ። ኢሎም ሰይድና ሙሐመድ صلى الله عليه وسلم إياكم والدخول على النساء። قالوا أرأيت الحمو يا رسول الله؟ قال الحمو الموت። ያኒ ሓሙ أقارب الزوج። ኩሉ ዝምድና ዘለዎ ብወገን ሰብኣያ ዝመፅእ ሓዉ ንሰብኣያ ወይ ሓወብኡ ወይ ኣኩ ደይ ቀርባ ንዓኣ እዎ። ክመፁ እንከለዉ ንሳ ክትቅበሎም ክተብሎም፣ እዚ ኢሎም ሰይድና መሓመድ ካብዚ ረሓቑ ከምቲ ካብ ሞት ትርሕቁ። እዎ። እዚ ድማ ሓደ ካብቲ ዚና መኸልከሊ ማለት እዩ። ዚና መኸልከሊ። ከምኡ እውን تحريم لمس المرأة። ጓል ኣንስተይቲ፣ ወዲ ተባዕታይ ንጓል ኣንስተይቲ እንድሕር ደኣ ተንኪፍዋ፣ እዎ። ኣብ ነብሱ ዝስምዖ ስምዒት፣ ንሳ ኣብ ነብሳ ዝስምዓ ስምዒት ሕማቕ እዩ። ኣብ ሕማቕ እዩ ዘውድቖም። ስለዚ ሰይድና መሓመድ በፍጹም ንጓል ኣንስተይቲ ሰላም ደይትሕልለሉ፣ እዎ። ሰላም ኢሎም ኣይፈልጡን እዮም። እዎ። ከምኡ እውን ኢሎም፣ لأن يطعن أحدكم بمخيط፣ ያኒ ብመርፍእ፣ بمخيط من حديد على رأسه خير له من أن تمس يده يد امرأة لا تحل له። أخرجه الطبراني بإسناد حسن። ኢዘን ጓል ኣንስተይቲ ደይትሕልለሉ ሰብኣይ ሰላም ተኢልዋ እዎ። ዓብዪ ዘንቢ ገይሩ ኣሎ ማለት እዩ። ይሕሾ ኢሎም ሰይድና መሓመድ ብመርፍእ ሓፂን፣ ኣብ ርእሱ። ብመርፍእ ሓፂን ኣብ ርእሱ ክሽከል ይሕሾ ካብ ንጓል ኣንስተይቲ ሰላም ድብላ። ረእቲ ዓዛብ ከቢድ እዩ። ከቢድ እዩ፣ እቲ ምኽልካል ከዓ ከቢድ እዩ። ከምኡ እውን ረቢ ስብሓን ወተዓላ ንደቂ ተባዕትዮን ደቂ ኣንስትዮን ኣዚዙ ክቡር ጎይታ غض البصر። እዎ። وقل للمؤمنين يغضوا من أبصارهم ويحفظوا فروجهم ذلك أزكى لهم إن الله خبير بما يصنعون። وقل للمؤمنات يغضضن من أبصارهن ويحفظن فروجهن። ተማም? እዎ። ሓታ ንወዲ ተባዕታይ እውን ረቢ ስብሓን ወተዓላ ኣዚዝዎ እዩ ዓይኑ ክብል፣ ጓል ኣንስተይቲ ነፍስ ሸይ። እዎ። ኢዘን እዚ ወዲ ክንድዚ ረቢ ስብሓን ወተዓላ ከልኪልና ምእንቲ ኣብዚ ፋሕሻ እዚ ከይንኣቱ። እዚ ፋሕሻ እዚ እንተ ደኣ ኣትዩ እዎ። ደቂ ድቃላታት ይበዝሑ፣ እዎ። ደቂ ድቃላ በዝሑ፣ እቲ ቀደም ናይ ረቢ ስብሓን ወተዓላ ወርድ፣ እቲ ሽሻይ ርዝቂ ይጠፍእ፣ ወልዕያዙ ቢላ በሃላት። ሽዑኡ ጓል ኣንስተይቲ ብሓራም ድሕር ጠኒሳ፣ ንዑ ስተርዋ፣ ስተርዋ በሃል፣ መን ገይሩ ከምዚ፣ መን ገይሩ ከምዚ ኢልካ ይፅዋዕ፣ ንዓ እምበኣር ያላ ስተራ፣ ያላ። ንሱ ከይፈተወ ይምርዓዋ፣ ንሳ ድማ ከይፈተወት ከዓ ትምርዓዎ። ገሊኦም ድማ ገና ኣብ ነፍሳ፣ ኣብ ከብዳ፣ ያኒ ሰብ እንከሎ የመርዕውዋ። ማዕኑ እዚ ጌጋ እዩ፣ ክትሓርስ ኣለዋ፣ ሓሪሳ፣ ፀርያ፣ ፀፊፋ ሽዑ እያ ትምርዓዎ። እዎ። ተራ። እዚታት ኩሉ ኣብ ሕብረተሰብና ኣሎ። ብሰንኪ ደይ ምኽባር ሸሪዓ ናይ ረቢ ስብሓን ወተዓላ። ንሕና ልብና ፅሩይ እዩ፣ ንሕና ልብና ከምዚ እዩ፣ ከምቶም ዓረብ ኣይኮናን፣ ንሕና ረሳሓት ከም ዓረብ ኣይኮናን፣ ንሕና ልብና ፅሩይ እዩ። ኣበይ ኣሎ እቲ ፅርየት? ንሕና ርኢናዮ ዲና ወላ ረኣናዮን? ክንደይ ሰብ ተዋሪዱ ዘሎ ብከምዝን እዚ ወዲ ክንድዝን። ከመይ ገይሮም ልብና ፀሪዩ ክብሉ? እዎ። ልቡ ዝፀረየ እምበኣረይ ክታብ ቁርኣን ዘኽበረ እዩ። ወረቢ ስብሓን ወተዓላ፣ ትእዛዝ ናይ ረቢ ስብሓን ወተዓላ ዘኽበረ እዩ። ትእዛዝ ናይ ሰይድና መሓመድ ዓለይሂ ሰላቱ ወሰላም ዘኽበረ እዩ። ሓታ እውን ሓታ ካብቲ ተዳቢር ናይ ዚና፣ ዚና ንኸይትወድእ ጓል ኣንስተይቲ ከልኪሎማ ሰይድና መሓመድ ንበይና ንኽትገይሽ። እዎ። ሎሚ ክንደይ ጓል ኣንስተይቲ ላሲፍ ተሰቒላ ኣየር፣ ባልጃ ሒዛ ትገይሽ። እዎ። ወላ ትእዛዝ ናይ ረቢ ምኽባር የለ፣ ወላ ትእዛዝ ናይ ሰይድና መሓመድ ምኽባር የለ፣ ባዕላ ሓንቲ ነገር የለን ኢላ ኣየር ተሰቒላ ትኸይድ። እዎ። ወኸንደይ በላ ድማ ተረኺቡ እዩ እዚ። እዎ። ክንደይ በላ ተረኺቡ እዩ። የሬት ደዊለን ይነግራና፣ እተን ኣብ ሕማቕ ዝወደቓ፣ ምእንትን ንዓኣተን ቶባ ንክኾነን ሰብ ድማ ኢንዛር ንክኸውን። እዎ። فلذلك ኢሎም ሰይድና መሓመድ፣ لا يحل لامرأة تؤمن بالله واليوم الآخر أن تسافر إلا مع ذي محرم. أن تسافر مع غير ذي محرم ኢሎም። في رواية أن تسافر إلا مع ذي محرم. እዎ። ተማም። እዚ እንታይ ወዲ ክንዲዛት ነይሩ፣ ሓቤት በስ ተኣሽሙ እታ ክውስኸላ ኢለ እየ፣ ረቢ ሓልወና ይሓልወኩም። ኣላህ ይሰልመክ። ዳርጋ እታ ሕቶ መሊስካ ኢኻ። መሊስ ኻላስ። እዎ፣ ስለ ዝኣተኻያ፣ እዎ። ግን ኣነ ኣብኡ ከለኹ ቅድሚ ናብ ሸኽ ዓብዱልዓሊም፣ ቅድሚ እዛ ፋስል ዶ ክንብል መሰጋገሪ ኣላ። ኧረ፣ ፋስል፣ መርሓባ። ብድሕሪ፣ ክቡራት ሰማዕትና፣ ድሕሪ እዛ ፋስል ክንምለሰኩም ኢና። ኢንሻኣላህ፣ ፋስል። إريتريا يا درة البحر ويا منارة الجنوب. الجنوب، إريتريا يا درة البحر ويا منارة الجنوب. ኣሰላሙ ዓለይኩም ወረሕመቱላሂ ወበረካቱ። ተመሊስናኩም ኣለና፣ ክቡራት ተዓዘብቲ። ሸኽ ብርሃን፣ ምስቲ ዓንተይ ክትብሎ ዝጸናሕካ ምናልባት፣ ሕጂ ክንምልኦ እንድሕር ኮይና ነዚ እስልምና ብምንታይ ተቓሊስዎ ክንብል ንኽእል? ኣብኡ ንኸይትበጽሕ እውን ኣብቲ ቀንዲ ነገር ከይትበጽሕ እቲ ናብኡ ዝወስድ መንገድታት እውን ብምሉኡ፣ ንወዲ ሰብ ግልጺ ገይርዎ ማለት እዩ። እዝን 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 ናብኡ ዝወስድ መንገዲ እዩ፣ ተጠንቀቑሉ። እዝን፣ ያኒ፣ ከምኡ ገይሩ ዝነግረካ የለን። ያኒ፣ ኣላህ ስብሓን ወተዓላ እሱ ዝፈጠሮ ሰብ ስለ ዝኾነ፣ እቲ ሰብ እንታይ እዩ ውሽጡ፣ እንታይ ይሓስብ፣ ሰብኣይ፣ ሰበይቲ፣ ኩሉ ስለ ዝፈልጥ፣ ነቲ መንገድታት እውን ብምሉኡ፣ ግልጺ ገይሩ ተዛሪብዎ ማለት እዩ። ስለዚ፣ ኩሉ ናብኡ ዝኸደ፣ ናበይ ገጹ ኸይድ ከም ዘሎ ክፈልጥ ኣለዎ ማለት እዩ። ስለዚ፣ እዚ ምናልባት ምስቲ ሎሚ ዘለናዮ ሃገራትን ገለን ኩነታትን ምስቲ ህዝቢ ዘሎ ሕጂ፣ ኣብዚ ንኣብነት ሓንቲ ካብ ዝጠቐስካዮ ጓል ኣንስተይቲ ሎሚ ትኸይድ ናብ ብደይ ተኣሽሙ፣ ሓደ ሓደ ግዜ ምስዚ ናይ ስደታት ዘሎ ጸገማት፣ ሰብ፣ ባህሪሩ ዝኸዶ ዘሎ ምናልባት ምስኡ እውን ክተሓዝ ዝኽእል ይኸውን። ጓል ኣንስተይቲ ሕጂ ካብ ኤርትራ፣ ኣውፂኦማ ማለት ብፍርሒ ብገለ ብዝኾነ ነገራት፣ ያኒ፣ ናብ ሱዳን ትኸደሉ ንበይና ግዜ እውን ኣሎ ማለት ወይ ምስ ካልኦት ኮይና ትኸደሉ። እቲ ጸገማት ናይ ኣዱንያ እውን ንገዛእ ርእሱ ዓብይ ኣሎ። ድሓር እቲ ቤተሰብ እውን ቆላሕታ ኣብቲ ሕግታት ኣይገብርን እዩ። ጓል ኣላትኒ ከምዚ ክኸውን ኣሎ፣ እቲ እስልምና ከምዚ ስለ ዝኾነ ነዚ ክጥብቆ ኣለኒ፣ ከምዚ ከምዚ ክገብር ኣለኒ ኢሉ ምስ ምሕሪማ ከም ትኸይድ ኣይገብራን። እዚ ሓደ ካብቲ ዝበልካዮ ማለት እዩ። እቲ ሰብ እውን ንገዛእ ርእሱ ስንፍና ኣለዎ ማለት እዩ ኣብቲ ተጥቢቅ ኢስላም። ሕጂ ምናልባት ምዚ ዝምውና ክንብል ከለና ሕጂ ሎሚ፣ ዝምውና ዳርጋ ኣብ ካልእ ሃገራት ብፍቱሕ ዝኸውን ማለት እዩ። ክሳብ ሃገርና ኢትዮጵያ ዝኹሉ ፍቱሕ ነገራት እዩ። ኣብዚ ሕጂ ዘሎ ግዜ እቲ መቕጻዕትታት ናይ እስልምና እንድሕር ርኢናዮ፣ ኣብ ሃገራት እስላም ወይ ከዓ ንሙስሊም እንድሕር ደኣ ብሓቂ ብሸሪዓ ትምራሕ ሃገር ኮይና ነዚ፣ መቕጻዕትታት እዚ ክትጥብቆ ትኽእል፣ ከተተግብሮ ትኽእል ማለት እዩ። ኣብዚ ሕጂ ግን ኣብ ካልእ ሃገር ዘለኻዮ ወይ ኣብ ኣውሮፓ ዘለዉ ሃገርና ወይ ኣብ ካልእ ዓዲ ክጥበቀሉ ዘይክእል እዩ እዚ ኣብ ተግባር ማለት እዩ። ሕጂ የለን። ሕጂ ከመይ ክገብር ኣለዎ ማለት እዩ እቲ ሰብ? ንኣብነት ሓደ ሰብ ኣብ ዝሙት ወዲቑ፣ እንታይ ክገብር ዘለዎ? እቲ ሓደ ሰብ ዘሚዩ ክንብሎ ወይ ኣብቲ ሕግታት እሞ ንምጻእ እቲ ሕኩም ናቱ እንታይ እዩ እንተ ደኣ ኣብ ዚና ወዲቑ? طيب، طبعا ዲን الإسلام ኣብ ዚና ዝወደቐ ሓድ ናቱ፣ ኣፍሊጥና እዩ። ወእንተ ደኣ ቦካርቲ ኮይኑ ወዲ ተባዕታይ ይኹን ጓል ኣንስተይቲ ቦካርቲ ኮይኑ፣ 100 ኩርማጅ ኣብ ሕቑኡ ይውቃዕ፣ ወሓደ ዓመት ከዓ ይእሰር። ናም። እንተ ደኣ ምርዑ ተኾይኑ በዓል ሓዳር፣ ፈቲሑ ይኹን ኣይፍታሕ፣ ንሳ ከዓ ፍትሕቲ ትኹን፣ ትሕቲ ሓዳራ ትኹን። ድሕሪ ደኣ ኣብ ምንዝርና ተወዲቖም፣ እዚ ብእምኒ ክድርበዩ ኣለዎም ክሳዕ ድሞቱ። ርአ እቲ ዕቁባ ናይ ረቢ ስብሓነ ወተዓላ ክንዲ ምንታይ ከቢድ ከም ምዃኑ። ኣብቲ ብኸመይ ተደምዲሙ 100 ሻዕ ሕቑኡ ብኮርማጅ ውቃዕ ወይ ድማ ንሳ ትውቃዕ፣ ኮፍ ኢላ፣ ድንን ኢላ ነብሳ ኣኪባ ምእንትን ጥራሓ ከይትወፅእ ኣብ ሕቑኣ ሸጥ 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 ኣቢሎም 100 ሻዕ፣ ኸላስ ተወከሊ ዓላ ላህ በሃል፣ በኳር ስለ ዝኾነት ሓደ ዓመት ትእሰር። ጀልዱ 100 ወተግሪቡ ዓም ኢሎም ሰይድና መሓመድ ሰለላሁ ዐለይሂ ወሰለም። ወነፍሲ ወከፍ ድማ ወዲ ተባዕታይ። እዚ ምስቲ ረጅም ብእምኒ ጌርካ ምድርባይ ክተወዳድሮ ከለኻ ሰማይ መሬት እዩ። ንምንታይ ኢሎም ዑለማ? ለኣኖም ቦካር እቲ ስምዒት ብርቱዕ ስለ ዝኾነ ክጋገ ይኽእል እዩ። ቦኳር ተባዕታይ ይኹን ጓል ኣንስተይቲ። ስለዚ ስለ ደይጠዓመ፣ ሓዳር ስለ ደይገበረ ተጋጊዩ ክኸውን ይኽእል። እምበኣር 100 ሻዕ ይውቃዕ ዋ ይኸይድ። ብድሕሪ እዚ እንታይ ደኣ ተመርዕዩ ሓዳር ተገይሩ ድሕር ኣብዚ ነገር እዚ ወዲቑ ብእምኒ ክድርበይ እንከሎ ንምንታይ ኢሎም? እዚ ሰብ እዚ ተመርዕዩ እንከሎ ካልእ ገዛ ከባላሽው እንከሎ ሙፍስድ፣ ሙፍስድ ማለት የባላሽዋ ኣሎ ማለት እዩ። ሕብረተሰብ የባላሽዋ ኣሎ። እዚ ክናበር ኣይግብኦን እዩ ብህይወቱ። ለኣኑ ዘይናቱ ጓል ሰብ ኣብ ፈሳድ የእትዋ ኣሎ። እንከለዎ። ወሊዛሊክ ሰይድና መሓመድ ኢሎም ኣዩ ዘንቢ ኣዕዘም ኢሎም ምስ ተሓተቱ ኣን ተደዓ ማለካ ፊ ረሒምን ላ የሕሉ ለክ ኢሎም። እቲ ማይ ናትካ መኒ ማለት እዩ። ኣክረመኩሙላህ ዓዘኩሙላህ። ኣብ ደይ ናትካ ረሒም፣ ኣብ ደይ ናትካ ማሕፀን ክተፍስሶ ኢሎም ሰይድና መሓመድ ሰለላሁ ዐለይሂ ወሰለም። ኢዘን ዓብይ ዘንቢ እዩ፣ ከቢድ እዩ። ኣብ ኣዱንያ ርአ፣ ኣብ ኣዱንያ እቲ መቕፃዕቲ ናቱ ብእምኒ ክድርበ ክሳዕ ድመውት። ድሕር ብእምኒ ተደርብዩ ኸ፣ ብእምኒ ተደርብዩ ክሳዕ ድመውት፣ ሃል የውም ኣልቅያማ ዓዛብ ኣለዎ ኢሎም ሰይድና መሓመድ። ዓዛብ የብሉ። ዓዛቡስ ኣብዚ እቲ ዓዛብ ናቱ ኣብ ኣዱንያ ወሲድዎ እዩ ኢሎም። ርአ እሞ እቲ ክብደት ናቱ። ሕራይ ሰብ እዚ ኣብ ዘለናዮ ግዜ ወላ መንግስቲ ሓንቲ ብሕጂ ብሕጋዊ ናይ ሸሪዓ ትሰርሕ ዘላን ማለት እዩ ንኽእል። ስለዚ ከመይ ገይሩ ሰብ እዚ ሲ ካብዚ ሕማቕ እዚ ክዕቀብ ይኽእል? ከመይ ገይሩ? እወ እዚ መቕፃዕቲ ተትህሉ ሓደ ኣብ ዚና ዝወድቕ ኣይምረኸብናን ነርና። መዓ ኢኑ ዲን ኣልእስላም ንዚና ንክተረጋግፅ ኣርባዕተ ሽሁድ ክተምፅእ ኣለካ። ኣርባዕተ ሽሁድ፣ ኣርባዕተ መሰኻኸሪ ኣሰብኡት ክመፁ ኣለዎም። እሱ ከዓኒ ክርእዩ ኣለዎም ፍዕለን እቲ ናቱ ወልዕያዙ ቢላህ ኣብቲ ናታ ብሓራም ኣትዩ ክርእይዎ ኣለዎም። ከምዚ ኢሎም ከመስክሩ ኣለዎም። ብከምዚ ዓይነት ድሕሪ መስኪሮም ኣርባዕተ ሰባት ፍዕለን እቲ ሕጋዊ ናይ ረቢ ስብሓን ወተዓላ ዘውረዶ ይፍፀም ማለት እዩ። ይፍፀም ኣብ ሰብ እዚ። ወላኪን እዚ ነገር እዚ ብርቱዕ እዩ። ኣርባዕተ ሰባት ኣምፂእካ ንዑ ረእዩ እንታይ ገብሩ ኣሎ ክትብል ሲ ወዲኦም ስርሖም ተሲኦም ኣለዉ። ነስኣል ላህ ኣልዓፍያ ወሰላማ። እምበኣር ረቢ ስብሓን ወተዓላ ስትር እዩ ዝደሊ። ስትር ስለ ዝደለየ ነዚ ነገር እዚ ኣኽቢድዎ፣ ብፍዕል ኣኽቢድዎ። ብዝከኣሎ ሰብ ቶባ ንክብል፣ ቶባ ንክብል ረቢ ስብሓን ወተዓላ ነዚ ነገር እዚ ከበድዎ። ኢዘን ሕጂ ሕቶኻ ኣብ ኣዱንያ ኣብዚ ዘለናዮ ግዜ ሲ በፍፁም የለዋ መንግስታት ነዚ ነገር እዚ ዝገብራ። እወ የለን ክብለካ ክእል ፍዕለን። ወፊ ነፍስ ልወቅት ድማኒ እቲ መቕፃዕቲ ዓብዩ እዩ። እዚ ሰብ እዚ ቶባ ተደይሉ ድሕር ካብ ኣይሉ ተሞይቱ ዓብዪ መቕፃዕቲ ዝፅበዮ ኣሎ የውም ኣልቅያማ ማለት እዩ። ስለዚ ከመይ ጌርና ንሰብ ነብል ንረድኦ? ሰብ ይኣኺ ንስኻ ኣብ ምንዝርና እንድሕር ወዲቕካ፣ ደይትሕልለልካ ሰበይቲ እንድሕር ደኣ ተንኪፍካ፣ ዓብዪ መቕፃዕቲ ዝፅበየካ ኣሎ የውም ኣልቅያማ። ቅድሚ የውም ኣልቅያማ ድማ ኣብ ኣዱንያ እንከለኻ እዚ መቕፃዕቲ እዚ ምናልባት እውን ሰበይትኻ ትጋገ፣ ወልዕያዙ ቢላህ ጓልካ ትጋገ ኢልካ ክትሕዝሮ ኣለካ። ፍዕለን ከዓኒ ወልዕያዙ ቢላህ ርአ ኩሎም ብወሰን ዝወለዱ ኢላ መን ረሒመ ላህ፣ ብወሰን ዝወለዱ ሕማቕ ወሸማታት ዘለዎም ተረኽቦም ወልዕያዙ ቢላህ ኣብ ደቆም እማ ውላዶም ደቂ ተባዕትዮ ወእማ ደቂ ኣንስትዮ ሕማቕ ክገብራ ትረኽበን፣ ነስኣል ላህ ኣልዓፍያ ወሰላማ። ኢላ መን ረሒመ ላህ ይብለካ። ስለዚ ዝኾነ ሰብ ገዛ እንዳ ሰብ ደፀይቕ፣ ገዛ እንዳ እስላም የፀይቕ ኣሎ ማለት እዩ። እወ፣ ደቂ ድቓላ ክውለድ እንከሎ ፋስድ ኮይኑ ውለድ፣ ወልዕያዙ ቢላህ፣ ኣብ ሕማቕ ወድቕ፣ ወሕማቕ ድማ ንህለው ርእዮም። ሕጂ ነዞም ኩሎም መንግስታት፣ ቆልዑት ብዚና ዝተወለዱ፣ ብዝሙት ዝተወለዱ ጠቓሊሎም ኣብ መንገዲ ድርብዎም፣ ጠቓሊሎም መንገዲ መንግስቲ ከይፈተወት መርከዝ ናይ ኣይታም ኢላ ትኸፍት። እንታይ ዘኽታማት እኳ ይኾኑ፣ ልቆጣ በሃሉ ከፊቶም ይዕብይዎም። መን እዮም ኣቦታትኩም? ንስኻትኩም ኩላትኩም ደቂ ዝሙት ኢኹም ይብልዎም። ወለዶም ዘይፍለጥ። ወለዶም ንስኻትኩም ደቂ ዝሙታት ኢኹም ይብልዎም ማለት እዩ። ጠይብ፣ ባረከላሁ ፊክ ሸኽ ብርሃን። ሸኽ ዓብዱልዓሊም ምሳይ ኣለኻ? እንሻኣላህ ቁሩብ ግዜ ወሲድናልካ ንኸውን። ነገር ግን እንሻኣላህ ኣብዚ ክንብሎ ዝፀናሕና ሸኽ ብርሃን ክዛረበሉ ዝፀንሐ በዚ ናይ መቕፃዕቲ ሕጊ እንድሕር ርኢናዮ ማለት እዩ። ሓደ ሰብሲ ብዙሕ ፀገማት ኣለዎ ማለት ኣብ ዚና ወዲቑ ማለት ብዙሕ ዕቁባት ዘለዎ ጉዳይ። ስለዚ ወዲ ሰብ ከመይ ገይሩ ይከላኸል ዝኽእል? ካብዚ ነገር እዚ ክከላኸለሉ ዝኽእል ካብዚ ምውና እንታይ እዩ? እቲ ቀዳማይ ነገር طبعا ክልክል እምነት እዩ፣ ከምቲ ሓንቲ ወይ ድበልናዮ። الإيمان بالله جل جلاله هو الحاجز المانع تماما يعني عظمة الخالق፣ ዓዘማ ናቲ ናይ ሕግታት ኣውሪዎ ዘሎ ረቢ ንዓይ ይጠቕመኒ እዩ ንነብሰይ። ዝኾነ ይኹን ሕጊ ንሓደ ነገር ክወርድ፣ ሓታ ደቂ ሰባት ዘውፅኦ ሕጊ ንመን ይጠቅም? ነቲ ሰብ ህዝቢ ነባሪ። ወረቢ ጎይታ ጀላልሁ ድማኒ ንዓና ዝጠቅም ኢሉ ዘውረዶ ሕግታት ሓደ ኣብ ርእሲኡ ሓደ ክልተ ምናልባት ኣብዚ ካነ እዩ ሰብ ከመይ ጌርካ ትሕሉ? ድምፂ ፅቡቅ ኣለን መስለኒ። ከምዚ ዓንተ ወይ ሸኽ ብርሃን እወ፣ ድምፂ ፅቡቅ የለን። ሰውት ነይሩ። እወ፣ ሸኽ ዓብዱልዓሊም ድምፂ ሕማቅ ኣሎ፣ ይንሰምዖና ኣለና። ፅንሕ ኢልካ ተመለስ። እወ፣ ምናልባት እንድሕር ዓሪኻዮ ፅቡቅ ነይሩ። ስለዚ እንሻኣላህ ሸኽ ብርሃን ምናልባት ክሳብ እቲ ግዜ እውን እንዳኸደ ስለ ዝኾነ ሰብ እንታይ ክገብር ኣለዎ? ካብ ዝሙና ኣብኡ ንኸይወድቕ መጀመርያ ዝገብሮ ነገር እንታይ እዩ? ከምቲ ዝበሎ ሸኽ ዓብዱልዓሊም ሰብ ኢማኑ ሓፍ ከብል ኣለዎ ብረቢ ስብሓን ወተዓላ። እቲ ሕጋዊ ረቢ ስብሓን ወተዓላ ዘውረዶ ከኽብር ኣለዎ። ስለዚ ኢሎም ሰይድና መሓመድ ሰለላሁ ዐለይሂ ወሰለም لا يزني الزاني حين يزني وهو مؤمن. لا يزني الزاني حين يزني وهو مؤمن. لا يمكن ኣብ ምንዝርና ክወድቕ እቲ ኢማኑ ላዕሊ ሓፍ ኢሉ እንከሎ በፍፁም ኣበደን። ስለዚ እዞም ኩሎም ኣብ ምንዝርናን ኣብ ዝሙትን ዝወድቁ ኢማኖም ታሕቲ ኣሎ ማለት እዩ። እወኒ ኢማኖም ታሕቲ ኣሎ። እዚኦም ሰባት እዚኣቶም ሰብ ሰላት ተትኾኑ ተትሰግዱ፣ ከምቲ ግቡኡ ተትሰግዱ፣ ፅቡቅ ገይሮም ተትሰግዱ፣ ረቢ ስብሓን ወተዓላ ነዚ ሕማቅ ስራሕ መፅኦም ነይሩ። إن الصلاة تنهى عن الفحشاء والمنكر. وخصوصا ቅድሚ ሰላት ውዱእ ገይሮም፣ ፅቡቅ ገይሮም ውዱእ ገይሮም ክሰግዱ እንከለዉ في الصف الأول ተትሰግዱ፣ ወይ ድማ ጓል ኣንስተይቲ ከዓ ክትሰግድ ከላ መዓልቲ ድማ ትኽ ኢላ ፅቡቅ ገይራ እንድሕር ሰጊዳ፣ እቲ ኩሉ ሕማቅ እከይ ተግባር ረቢ ስብሓን ወተዓላ የፅልኦም፣ ፅቡቅ ነገር ከዓ የፍትዎም። እዚ ሓደ በል። ካልኣይ ድማ ክዝከሩ ኣለዎም ንሳቶም ባሮት ናይ ረቢ ስብሓን ወተዓላ ከም ምዃኖም። ወሞት ኣሎ፣ ፅባሕ ንግሆ ሕሳብ ኣሎ። እቲ ሞት ድማ ፈጅኣ እዩ ዝመፀካ፣ መዓስ ከም ትመውት ኣይትፈልጥን ኢኻ። እታ ጓል ኣንስተይቲ ኣነ ጎበዝ እየ ዘለኹ፣ ወይ እቲ ተባዕታይ ኣነ ጎበዝ እየ ዘለኹ ክብል ከሎ፣ 40 ዓመት፣ 60 ዓመት፣ 40 ዓመት፣ 50 ዓመት ምብፃሕና ነርክበሉ ቶባ ክብሉ እንከለዉ፣ መን ከ ኢልኩም፣ መን ሂብኩም ኣብነት ቅድሚኡ ምማትኩም? እዚ ድማ ክፈልጡ ኣለዎም። ኢዘን ሞት ኣሎ፣ ምስ ሞትካ ድማ ሒሳብ ኣሎ። እዚታት ኩሉ ሰብ ክፈልጥ ኣለዎ። ዳሕራይ ድማ እቲ ሰብ ድማ ክፈልጥ ኣለዎ ንረቢ ስብሓን ወተዓላ ዓዚዝ እንቲቃም ከም ምዃኑ። ረቢ ስብሓን ወተዓላ ዓዚዝ እንቲቃም እንታይ ይበሃል ብትግርኛ ኣደምሶ? እወ፣ ዓዚዝ እንቲቃም፣ ያኒ ንሱ ኣላህ ስብሓን ወተዓላ እንቲቃም ክገብር ወይ ከዓ የንተቅም ማለት ሕነ ዝፈዲ ጎይታ እዩ። እንድሕር ደኣ ንስኻ ተኣሽሙ ቢልካ ከጥፍኣካ ዝኽእል ጎይታ፣ ክቐፅዓካ ዝኽእል ጎይታ እዩ። ወሰይድና መሓመድ ዓለይሂ ሰላቱ ወሰላም ሓደ ግዜ ሰዓድ ብን ሙዓዝ ኢልዎም፣ ያ ረሱላላህ፣ ሓደሲ ኣብ መንጎ ክልተ ሰለፍ ናይ ሰበይተይ እንተ ደኣ ረኺበዮሲ፣ ከይደ ኣርባዕተ ሰባት ክፅውዕ እየ፣ ኣርባዕተ ሰባት ክፅውዕ እየ ምእንትን ተኣሽሙ፣ ወላሂ ልዓዚም ዘይፅውዕ ብሰይፍ ገይር ሙሰፋሕ ገይረ፣ ብጎድም ካራ ገይረ ክሳዱ ክቆርጾ እየ ኢሉ። ዳሕራይ ሰይድና መሓመድ ዓለይሂ ሰላም ኢሎም፣ ኣተዕጀቡነ ምን ገይረቲ ሰዓድ? እቲ ስምዒት ሕርቃን ናይ ሰዓድ ትርእዩ ዘለኹም፣ ትግረሙ ዘለኹም፣ ሕርቃን ናይ ሰዓድ ብን ሙዓዝ፣ ሕርቃኑ፣ ሰዓድ ብን ሙዓዝ ነቲ ሕጊ ናይ ረቢ ክነጽጎ ኢሉ ኣይኮነን። ላኪን ብጣዕሚ ስምዒት ናቱ እዩ ዘርኢ ዘሎ። ፈሰይድና መሓመድ ኢሎም፣ ኣነ ኣግየር ምን ሰዓድ። ኣነ ከዓ ብጣዕሚ ስምዒት ዝስምዓኒ፣ ጓል ኣንስተይቲ ኣብ ዚና ክትወድቕ ወይ ወዲ ተባዕታይ ኣብ ዚና ክወድቕ ብጣዕሚ ስምዒት ሕርቃን ይስምዓኒ። ወዳሕራይ ኢሎም ሰይድና መሓመድ፣ ወረቢ ድማ ስብሓን ወተዓላ ካባይ ንላዕሊ ዝያዳ ድማ፣ ረቢ ስብሓን ይቁጣዕ፣ ወረቢ ስብሓን ወተዓላ ይሓርቕ፣ የቕደብ፣ ክቡር ጎይታ። ስለዚ ዚና ወልዕያዙ ቢላህ እቲ ዝኸፍአ፣ እቲ ወልዕያዙ ቢላህ እቲ ያኒ ፈሳድ ዝኾነ እዩ። ስለዚ እዚ ክፈልጥ ኣለዎ እስላማይ። ኣብዚ ነገር ተወዲቑ ኸኒ፣ ኣብዚ ነገር እዚ ሸይጣን ኣስሒትዎ ወዲቑ ደይናቱ ሕማቕ ገይሩ ተውባ በል ንብሎ። እታ ጓል ኣንስተይቲ እውን ድሕር ወዲቓ ዘይናታ ሰብኣይ ቀሪባ ወልዕያዙ ቢላህ ወዲቓ። ንሕና ንብል ተውባ በሉ። ተውባ፣ ባበ ተውባ ድማ መፍቱሕ እዩ። ረቢ ስብሓን ወተዓላ እንሻኣላ ን100 ሻዕ ዚና ዝገበረ፣ ን1000 ሻዕ ዚና ዝገበረ ወልዕያዙ ቢላህ ተውባ እንተ ደኣ ኢሉ ናብ ረቢ እንድሕር መፂኡ ረቢ ስብሓን ወተዓላ ይቕበለሉ እዩ። ተውባ ክብል ከሎ ድማ ከይዱ ከምቲ ክስታን ንቐሺ ክነግር ወይ ንቤተ ክርስቲያን ክነግር ኣይኮነን። ኣብ ዲን ኣልእስላም ዘይብሉን ኣብ መንጎኻን ኣብ መንጎ ረብን ጥራይ ኢኻ ተውባ ትብል። ኣነ ተውቢተ እየ ትብል። ካብቶም ኩሎም ኣዕሩኽትኻ ወይ ኣዕርኽትኺ መሓዙትኪ፣ ክብርቲ ሓፍተይ፣ ካብኣተን ትርሕቂ። እተን ኩለን ክፉኣት ካብኣተን ትርሕቂ፣ ንስኻ እውን ካብኣተን ትርሕቕ። ሳሊሕን ዝኾኑ ኣዕሩኽቲ ትገብር ወተውባ ትብል። ረቢ ስብሓን ወተዓላ ይብል፣ ወላ የዝኑን፣ ወመን የፍዓል ዛሊከ የልቀ ኣሳማ ኢልካ። ያኒ ወለዚነ ላ የድዑነ መዓ ላሂ ኢላሃን ኣኸር ወላ የቅትሉነ ነፍሰ ለቲ ሐረመ ላሁ ኢላ ብልሐቂ ወላ የዝኑን ወመን የፍዓል ዛሊከ የልቀ ኣሳማ ዩዳዓፍ ለሁ የውመ ልቅያመቲ ወየኽሉድ ፊሂ ሙሃና። ሽፍ ብርቱዕ ዘንቢ ከም ምዃኑ ወየኽሉድ ፊሂ ሙሃና። ክሉድ እንታይ ማለት እዩ? ሕስረት እኮ እዩ፣ ሕስረት ዘለዎ። ሕስረት ሙሃና ወክሉድ ድማ ኢልካ፣ ያኒ ንነዊሕ ግዜ፣ ንነዊሕ ግዜ ኣስላማይ እንተ ደኣ ኮይኑ ኣብ ዚና ወዲቑ ንነዊሕ ግዜ ኣብ ጀሃነም ይጥበስ። ነስኣል ኣላህ ኣልዓፍያ ወሰላማ። ሓንቲ መዓልቲ ክትፅግመም ትኽእል ኣብ ጀሃነም? ሓንቲ ሰዓት ከ ንበል፣ ሓንቲ ደቂቕ ኢድካ ኣብ ሓዊ እስኪ ከምዚኣ ጌርካ ኣጽንሓያ፣ ሓንቲ ደቂቕ። ንዓኑ ጀሃነም ክበሃል ከሎ ሕጂ ኣብ መንጎኻን ኣብ መንጎ 70 ዓመትን ዘሎ ነስኣል ኣላህ ኣልዓፍያ ወሰላማ፣ ግደፎ፣ ትጸልወካ ማለት እዩ። ጥራይ በስ ሓዊ ናይ ኣዱንያ። እንተቐሪብካዮ ግን ከመይ ትኸውን? ሓዊ ናይ ኣዱንያ ጥራይ ከምዚኣ ጌርካ በስ ንስኻ ንሓንቲ ደቂቕ ከምዚኣ ጌርካ እዛ ኢድካ ወልዕያዙ ቢላህ ኣብስላ። ሹፍ እንታይ ከም ትስምዓካ። ዳሕራይ ኢሉ ክቡር ጎይታ፣ ኢላ መን ታበ ወኣመነ ወዓሚለ ዓመለን ሳሊሐን ፈኡላኢከ ዩበድሉ ላሁ ሰይኣትህም ሓሰናት። ዩበድሉ ላሁ ሰይኣትህም ሓሰናት። እቶም ኩሎም ኣብ ዚና፣ ኣብ ምንዝርና ዝወደቑ ተውባ እንድሕር ኢሎም፣ እቲ ሕማቕ ዝገበርዎ ዚናታት ኩሉ ረብል ዓለሚን ስብሓን ወተዓላ ሓሰናት ይብድሎ። ከምዚ ኢሉ ረቢ እንዳፀዋዓናስ ንምንታይ ተውባ ዘይንብል? እዚ ዓብዪ ዕድል እዚ ረቢ ሂቡና እንከሎ፣ እቶም ኩሎም ሕማቕ ዝወደቑሲ ተውባ እንድሕር ኢሎም፣ እቲ ተውባ ናቶም ይቕበሎ ክቡር ጎይታ። ኢዘን ኣነ ካብዚ መንበር እዚ ኩሎም ሕማቕ ዝወደቑ፣ ምንዝርና ዝወደቑ፣ ምእንቲ ንነብስኹም ክትብሉ፣ ምእንቲ ንደቅኹም ክትብሉ፣ ምእንቲ ነንስትኹም ክትብሉ ተውባ በሉ። ኣርሕቕ፣ ደይ ናትካ ሰበይቲ ኣይትቕረባ፣ ተውባ በል። ዳሕራይ ድማ ተመርዓው። ተመርዓው ያ ኣኺ። ጓል ኣንስተይቲ ተላትካ፣ ኣልሓምዱሊላህ፣ ሰበይትኻ፣ ንሰበይትኻ ረቢ ስብሓን ወተዓላ፣ ያ ረብ፣ ኣብ ዓይነይ ኣጸብቓ ኢልካ ዱዓ እንዳገበርካ፣ ያ ረቢ፣ ብኣኣ ፍዕለን ኣሐጉሰኒ እንዳበልካ፣ ኣልሓምዱሊላህ በል። ተማም? ንሳ እውን ከምኡ ትግበር ንሰብኣያ። ድሕሪ ደኣ እዚ ነገር እዚ እንድሕር ዘየለ ኮይኑ፣ ኣብ ልብኹም ገለ ኣለኹም ማለት ኢኹም፣ ዱዓኹም ግበሩ፣ እስትቕፋርኩም ኣብዝሑ። ምእንትን እቲ ጽልኢ ኣብ መንጎ ሰብኣይን ሰበይትን ንገዛእ ርእሱ ካብ ሸይጣን እዩ ዝመጽእ። ስለዚ ቶባ ዝበለ ናብ ረቢ ዝቐረበ የጀምል ኣላህ ኣብ ዓይኑ ሰበይቱ። ወልዓክስ ብልዓክስ ድማ። ወላሁ ኣዕለም። ኣላህ ይሰልመክ። ስለዚ ምናልባት ኣብቲ መውዳእና ኢና፣ ግን እንሻኣላህ ንዝመጽእ ዘሎ ግዜ ምናልባት ንዛረበሎም፣ እንታይ ሸኽ ዓብድልዓሊም ገለ ሃቦ። እወ፣ የለን ምሳይ። ኣይ፣ የለን። የለን። እወ፣ ኣይመጸን ኣሎ። ምናልባት መስመር ኣብዩ ክኸውን ይኽእል። እወ። ስለዚ ዝመጽእ ዘሎ ምናልባት ብዛዕባ ኣንዋዕ ወይ ከዓ ክንደይ ዓይነት ዚናታት ኣሎ ዝብል ኣብ ዓለም ሕጂ እውን ተነሽሩ ዘሎ ብዙሕ ዓይነት ኣነ ክላቦ ዝደሊ መንገድታት እንሻኣላህ ዝመጽእ ዘሎ ሕራይ፣ ኣብዚኣ በስ ደቂቕ ተሂብካኒ ክላቦ እወ፣ ኣለና፣ ዝደሊ ኣለና ደቂቕ። እወኒ፣ ንሕብረተሰብ ክላቦም ፈቱ፣ ኣብ ማእከል ዓድና ዘለዉ ደቅኹም ስተሩ፣ ሒጃብ ከም ዝገብራ ኣዝዝወን። ምስ ማንም ሰብ ክኸዳ ዓገብ በልወን። ምስ ማንም ሰብ ኮፍ ክብላ፣ እተን ኣዴታት እውን ንማንም ሰብ ከእትዉ ኣብ ገዛ፣ እተዉ ሓደርኩም መዓልኩም ኢሎም ሰብኣያ ደየለ ክተእቱ፣ እዚ ጌጋ እዩ። ንሕና ልብና ፅሩይ እዩ፣ ልብና ፅፉፍ እዩ ኢልካ ኣብቲ ረቢ ዝኸልከሎ ምጥሓል እዚ ጌጋ እዩ። ገለ ፌስታ ተተረኺቡ ብዛዕባ ናይ መንግስቲ ወይ ዝኾነ ይኹን ፌስታታት ክርከብ ከሎ ደቅኹም ኣብ ገዛ ኣክቡ። ካብ ድሕሪ ልዒሻ ክሳዕ ፈጅሪ ደገ ክሓድራ እዚ ክልኩል እዩ። እዚ ክልኩል ሊኣኑ ከምዚ ኢለን ክሓድራ እንከለዋ ምስ ደይማኻደን ይኸዳ፣ ሕማቕ ገይረን ድማ ይመፃ። እዚ ፈሳድ ክበዝሕ እንከሎ ረቢ ስብሓን ወተዓላ ይቁጣዕ፣ ወቲ ኼር ሽሻይ ርዝቂ ካብቲ ዓዲ ይባረር። ዋክንዲ ሰላምን ቅሳነትን ንረክብ፣ ፍርሕን ማእሰርትን ምቕታልን ከዓ ይወርደና ማለት እዩ። ኣብዚ ሕጂ ሸኽ ብርሃን 4 ደቂቕ ኣለና። ምናልባት ክትገልፆ ደሊካ፣ እንተ ደኣኒ ፈሳድ ሓደ ሰብ ፈሳድ ዘብዝሕ ኮይኑ ወይ ዚና ዘብዝሕ እንድሕር ኮይኑ ክመፆ ዝኽእል እንታይ እዩ? ሓደ ኣብዚ ዓለም ይኹን ወላ ኣብታ ኣኺራ ማለት እዩ፣ መቕፃዕቲ ናይ ኣላህ ስብሓን ወተዓላ፣ ወላ ኣብዚ እውን ኣብ ነብሱ ኣብ ሕማማትን ኣብ ገለ ብዙሕ ነገራት ኣሎ ክመፁ ክወፆ ዝኽእል። ከምኡ እውን ብሕብረተሰብ ደረጃ ግልፂ እንዳኾነ እንድሕር ከይዱ እቲ ዚና ብሕብረተሰብ ደረጃ እውን እንታይ መቕፃዕቲ ክመፅእ እዚ እኳ ሰብ ኣይስሕቶን እዩ። ዚና ሕማም ኢድ ዘይምፅእ፣ ሕማም ኢድ ዘይመፅእ፣ ነስኣል ኣላህ ኣልዓፍያ ወሰላም። ሕማም ኢድ ከዓ ፈልጥዎ እዮም። ሕማም ኢድ ወልዕያዙ ቢላህ ዝተንከፎ፣ ስብሓንላህ። ብኸምኡ እዩ ዝመሓላለፍ ነይሩ። ብኸምኡ ዝመሓላለፍ ክሳዕ ሎሚ እውን ኣሎ። ላኪን እቲ ሕቡራት መንግስታት ኣይፈልጥኦን እየን። ምእንቲ እቲ ሰብ ወልዕያዙ ቢላህ ከስተምር ኣብዚ ነገር እዚ። ወላ ተፍለጥኦ እውን እቲ ሰብ ከምቲ ግቡኡ መፈራርሒ ይብሎን እዩ። ንምንታይ ገለገለ መንግስትታት ኮንዶም ህቡኻ ወልዕያዙ ቢላህ። ኮንዶም ንሰብ ይህብ። ምእንትን ካብዚ ሕማም ዝከላኸሉ። እዚ ነገር እዚ ድማ ወላ ብኮንዶም ይኹን ወላ ብደይ ኮንዶም ይኹን ድሕሪ ደኣ ፋሕሸት ዚና እንድሕር ተረኺቡ ካብ መቕፃዕቲ ናይ ረቢ ክሓልፉ ኣይክእሉን እዮም። ክሳዕ ሎሚ ሰብ ይመውት ኣሎ፣ ነስኣል ኣላህ ኣልዓፍያ ወሰላም፣ በዚ ሕማም እዚ። ካልእ ሕማማት እውን ኣሎ፣ ሕጂ ክዝክሮ ዳር ኣይክእል እምበረ ኣብ ክንደይ ተቃርር ናይ ጥቢ እያ ዘሎ። ሪፖርት ናይ ተቃርር ናይ እዚ ናይ ሕክምና ክዝክሩ ናይ ፆታዊ ሕማማት ኣሎ። እዋ። ስለዚ እዚ ፋሕሻ እዚ ያ ጀማዓ ሙንከር ዝኾነ ፋሕሻ እዩ። ኣላህ ኣልዓፍያ ወሰላማ። ንሕና ከም መጠን ኣስላም ሃይማኖትና ክነኽብር ይግብኣና፣ ትእዛዝ ናይ ረቢ ክነኽብር ይግብኣና። እዚ ወሪድና ዘሎ ብዓድና እዚ ወዲ ክንድዝን እዩ። ያ ጀማዓ ሓደ ሰብ ወሰን ክወልድ እንከሎ፣ ኣላህ ኣልዓፍያ ወሰላማ፣ ፍለጡ ረቢ ስብሓነ ወተዓላ ከም ዝዓቕበና ንዓና እውን። ክንደይ ሰብ ብዘበን ጥልያን ይኹን ወላ ብዘበን ብሪጣንያ ይኹን ወላ ብዘበን ደርጊ ክንደይ ሰብ ብወሰን ዝወለዱ ኣለዉ። ነስኣል ኣላህ ኣልዓፍያ ወሰላማ። ኣክንዲ ነታ ምስኣቶም ትሰርሕ ዝነበረት ወይ ገለ ሸቃሊት ትኹን ንዓኣ ኣክንዲ ኣመስሊሞም ዝምርዓውዋ ብደይ ሕጊ ብደይ ተኣሽሙ፣ ብደይ ሓደ ሸርዒ ወልዕያዙ ቢላህ ሕጋዊ ዘይኮነ መርዓታት። ረኽብዋ እወኒ ወይ ይወልዱላ። ይወልዱላ። ነስኣል ኣላህ ኣልዓፍያ ወሰላማ። እዚ ብብዝሒ ተረኪቡ ኣብ ዓድና፣ ኢላ መን ረሒመ ኣላህ፣ ኩሉ ሰብ ኣይኮነን። ላኪን ተረኪቡ እዚ ነገር እዚ። ስለዚ ድማ ረቢ ድማ ሰሊጥልና፣ ክሳዕ ኣስላመይቲ ካብ ክስታን ትወልድ ተረኪቡ። ካብ ክስታን ወሊዳ ኣስላመይቲ። እዚ ኢድ ገባሪት ፀናሒት እዩ። ክንሓብኦ ይግብኣና ንቁስልና። ንምንታይ ሓፍትና ኣስላመይቲ ካብ ክስታን ወሊዳ? ንሕና ሕማቕ ስለ ዝገበርና። ረቢ ስብሓን ወተዓላ ሰሊጥልና። ንምንታይ ሓፍትና ኣስላመይቲ ክብርቲ ዝነበረት፣ ኣሚራ ኮይና ትሰርሕ ዝነበረት ሎሚ ከይዳ ዳዓዲ እከለ ዳዓዲ እከለ ሸቃሊት ኮይና ድንን ኢላ ትሰርሕ ኣላ? ንምንታይ እዚ ኒዕማ እዚ ሲ ረቢ ስብሓን ወተዓላ ስሒብዎ? ብሰንኪ ዘንብና። እዚ ወዲ ክንድዝን እቲ ዚና ሕማቕ ከም ምዃኑ ኣክን ዘሕርቐና፣ ይሂ ገይሮም ደን ደሓን በሉ፣ ስሰርዎም፣ ስሰርዎም ምበሃል ብኩሉ ቀሊል። ኣበሎ እቲ ሕርቃን ሊላህ፣ ኣበሎ እቲ ኩራይ ናይ ረብል ዓለሚን ስብሓን ወተዓላ ሊላህ ኢልካ ትኹርየሉ። ኸላስ እዛ ሰብ እዚኣ ተጋግያ ስሰርዎም፣ ስሰርዎም ኢልካሲ ነዚ ነገር እዚ ብከምዚ ክዕፆ ሙሲባ እዩ እዚ። ሊዛሊክ ረአ ንሕና ኣብ ክንደይ በላእ ኣለና። ካብ ዓድና ተባሪርና፣ ኣንስትና ወፂአን፣ ወደቅና ወፂአን ሸቀልቲ ሰርሓ ኣለዋ እንዳ ሰብ። ወሸቀልቲ እውን ሰሪሐን ድማ ኣብ ሕማቅ ከዓ ወዲቐን ክንደይ ድማ ኣለዋ። ካብ ክንደይ ካብቶም ቤተሰብ ሕማቅ ዝገበራ ወብ ሕማቅ ዝወደቃ ብወሰን ከዓ ዝወለዳ ክንደይ ድማ ኣለዋ። እዚ ወዲ ክንዲ እዚ ሓደ ካብቲ ዓብዪ መቕፃዕቲ ናይ ረቢ እዩ ወሪድና ዘሎ። ኤሽ ኣልሓል? ሓል እንታይ እዩ? ኣተውባ። التوبة إلى الله. ተውባ ምባል። ተውባ ምባል። ኣነ ግዜ ሓንቲ ሓይትሃኒ ይምኪን ብዙሕ ግዜ ኣብ ሕማቕ ወዲቓ፣ ቶባ ኣለኒ ዶ ኢላ፣ ቶባ ኣለኪ ኢላ። ኣነ ሕምምቲ እየ ኢላ ብዚና ኢላ ሓቲታኒ። ሕምምቲ ብዚና ኢልኪ ቶባ በሊ። እቲ ቶባ ንገዛእ ርእሱ ነቲ ሕማም ክፍውሶ ክእል እዩ። ወሸኽ ዓብዱልመጂድ ዝንዳኒ ፈውሲ ረኪብሉ ንኢድ ኢሎም ነጊሮምና። እሱ ከዓ ስብሓንላህ ሸኽ ዓብዱልመጂድ ዝንዳኒ ኣብ ዝሃለወ ብድሓን ይሃሉ። ነቶም ሕማም ኢድ ዘለዎም ከመይ ገይሩ ትፈልጥ ይፈውሶም ኢልካ የምፅኦም ኣብ የመን ከሎ እዩ እዚ። ወ80 ጀልዳ ኣብ ሕቆኦም ይወቕዖም። 80 ጀልዳ ምስ ወቕዖም ታሕሊል ምስ ገበሩ ብድሕሪ ታሕሊል ናፃ ኮይኑ ይርከብ። ንምንታይ ኢሎም? ስብሓንላህ፣ እዚ ኢልካ እቶም ሓሳኹ ናይ ኢድስ ኣብ ሕቆ እዮም ዝርከቡ ኢልካ። 80 ጀልዳ እንድሕር ተወቂዑ ናይታ ሕማቕ ዝገበራ ስራሕ ወይ 100 ጀልዳ እንድሕር ተወቂዑ ነቶም ሓሳኹ ቀትሎም ካብ ዚና ተኣሽሙ በስ ብሸርጥ ቶባ ክብል ኣለዎ። ቶባ ክብል ኣለዎ። ቶባ ክብል ኣለዎ። ጠይብ፣ ባረከላሁ ፊክ ሸኽ ብርሃን። ኢንሻኣላ እስኪ እዚ ለበዋ እዚ በፂሑ ክኸውን ናብ ህዝብና። ያ ጀማዓ ብሰንክና ኢና በላ ወሪድና ዘሎ። ብኢዝኒላህ ኢንሻኣላ። እዚኣ እስኪ ክትበፅሕ ደልያ ኣለኹ። ኩላህና ቶባ ንበል፣ ንገደስ። ጓልካ ስረት ዓጢኻ ክትወፅእ ከላ ምለሳ። ወኢላ ኣነ በሪእ ምንኪ በላ። ተማም? ሰበይትኻ ከይተሓጀበት፣ ክዳና ከይገበረ እንድሕር ወፂኣ ንስኻ ኢኻ መስኡል ኣማም ኣላህ ስብሓነ ወተዓላ። ባረከላሁ ፊክ። ኢንሻኣላህ ዝመፅእ ዘሎ ክንቅፅሎ ስለ ዝኾነ ምናልባት ብዙሕ ወስያ ክህልዎ ይኽእል እዩ። ክቡራት ሰማዕትና ናይ ሎም መዓልቲ በዚ ወዲእና ኣለና። ንዝመፅእ ዘሎ እውን ካልኣይ ክፋል ናይዚ ሒዝናዮ ዘለና ኣርእስቲ ናይ ምስፍሕፋሕ ዝምውና ዝብል ሒዝና ክንቀርብ ኢና። ባረከላሁ ፊኩም። መጀመርያ ኣብ ስቱድዮ ሸኽ ብርሃን የመስግነካ። ከምኡውን ካርጅ ስቱድዮ ወይ ከዓ ወፃኢ ስቱድዮ ሸኽ መሓመድ፣ ሸኽ ዓብዱልዓሊም ኢድሪስ ምናልባት ኣብዎ ምሳና ክዋሰል ኣይከኣለን ከምቲ ዝደለናዮ ማለት እዩ። ዝመፅእ ዘሎ እንሻኣላህ ክመፃና። ባረከላሁ ፊኩም፣ ጀዛኩሙላሁ ኸይረን እንዳበልኩ ንዝመፅእ ዘሎ ሰሙን ክሳብ ንራኸብ ደሓን ኩኑ። ኣሰላሙ ዓለይኩም ወራህመቱላሂ ወበረካቱ። إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب.